ብዛዕባ ናይ ኳየር ኣገልግሎት ክንዛረብ ከለና ኣብ መጀመርታ ከም ኣገልግሎት፣ ኣገልግሎት እንታይ እዩ ርኢና። ቀጺልና ብዛዕባ መዝሙር ኣገልግሎት እንታይ እዩ ኢልና ናይ መዝሙር ገለ ቁሩብ ተንኪፍና። ኣስዒቡ ናይ ፑልፒት ርኢና። ራብዓይ ኢና በጺሕና ዘለና ማለት እዩ። ኣብ ራብዓይ ብዛዕባ ናይ ሕብረት ኣገልግሎት ስለ ዝኾነ ብዛዕባ ሕብረት ክዛረብ ደስ ይብለኒ። ናይ ሕብረት ኣገልግሎት እዚ እዩ ናይ ሕብረት ኢለ ክገልጾ ዝደሊ ዘለኹ። እዚ ስእሊ እዚ ብዙሕ የረድኣኒ። ሕብረት ኩዕሶ ተጻወትቲ እግሪ ሕጂ ንምሳሌ ብሕብረት እዮም ዝሰርሑ። ዕላምኦም እንታይ እያ? ሓንቲ ጎል ንምእታው። እዚኣቶም እንታይ እዮም ዝገብሩ ዘለዉ? ኩላቶም ሓደ ዓይነት ሰሚሮምሲ ሓደ ሙዚቃ ከስምዑ። እዚ እዩ ሕብረት። እንታይ እዩ ዝገርም? እንታይ እዩ ደስ ዝብል? በበይኑ ዓይነት ሙዚቃ መሳርያታት እዩ ተደማሚሩ ሓደ ድኸውን ዘሎ። ንምንታይ ሓደ ዓይነት መሳርያ ኣይኮነን? ኖ፣ ተፈላለየ ነገር እዩ ብሓንሳብ ጥዑም ድምፂ ድመፅእ። ካብዚ ኩሉ ዝገርም እዩ ግን ሓደ ኮንዳክተር ኣሎ ኣብዚ። ንሱ እዩ ኮንዳክት ዝገብሮም፣ ድመርሖም። ገሊኦም ኣብዚ ቀንስ ድሕሪ ይቐንሱ፣ ኣብዚ ዓው ኣብል ድሕሪ ኢሎም ዓው የብሉ። ኣብዚ ኩሎም ክሰምሩ ኣለዎም፣ ግጥምጥም ክብል ኣሎ እቲ ሙዚቃ። ኣብዚ ሕብረት እዚ ሓደ እንድሕር ካብዞም ኩሎም ሓደ እንድሕር እታ ሙዚቃኡ እንድሕር መሳሪኡ እንድሕር ዘይተዓርያ ንኩሎም እዩ ደባላሽወሉ። ሓደ ንኩላታ ባንድ እታ ደሎ ኦርኬስትራ ንብምሉእ እዩ ዘባላሽዎ። እምበኣር ንዛረብ ብዛዕባ ሕብረት ክንዛረብ እንተኮይንና ኣብ ሕብረት ክግበር ከሎ ክንጥንቀቐሉ ዘሎና ነገር ክህሉ ኣሎ። ብርግጽ እንታይ ኢለ ኣለኹ ስጋዕ ሕጂ ግና ተፈላለና ምዃንና በረኸትና እዩ። በበይንና ምዃንና እዩ እቲ በረኸትና። እግዚኣብሔር ከምኡ ገይሩ እዩ ሰሪሑና። ኩላትና እተፈላለና ዓይነት ኢና ብሓንሳብ እንሓብር። ከምዚ ኣካላት እኮ እዩ። ኩሉ በበይኑ እዩ፣ ግና ተሰሪሑ ሓንቲ ሓደ ዝፈጥር ዝኸውን። ኣብ ሕብረት ካብ በልና መጀመርታ ክንጥንቀቐሉ ዘለና እምበኣር ክንሪኦ ዘለና ነገራት ኣሎ። ሕብረት ክበሃል ከሎ ሽዑ ሕብረት ኣብ ሕብረት በበይንኻ ምዃንካ ኸዓ ኣተዓባቢኻ በበይኑ ምዃኑ፣ ኣማጻጽኣኻ በበይኑ ምዃኑ ክትዋጋጋእ ትኽእል። ሓደ ነቲ ሓደስ ክወቅኦ እዩ፣ ክጎድኦ እዩ። ንምንታይ? ምኽንያቱ ስለ እንሓብር ዘለና ኣማጻጽኣና፣ ኣተዓባብያና፣ ክእለትና ኩሉ በበይኑ ስለ ዝኸውን ብርግጽ ክንዋጋጋእ ኢና። ምናልባት ኣብዚ ተኣኪብኩም ዘለኹም ኣሕዋተይ ከም ኳየር ከተገልግሉ ከለኹም ዝተወግአ ይህሉ ኸውን፣ ተጎዲኡ ይህሉ እዩ። ብርግጽ ግን ክትጉዳእ ኢኻ። ዘይተጎድኦ እውን ኣይክህሉን እዩ። ግና ገሌና ነቲ ተወጋእናዮ ሸለል ኢልና ክንሓልፎ ኢና። ክንውጋእ ከለና ድሓን ኢልና ክንሪኦ ኢና። ገሌና ግና ኣብቲ ተወጎዳእናዮ ክንጉዳእ ኢና፣ ዝያዳ ክሕመና እዩ። ብዛዕባ እዚ ክንዛረብ ከለና ብዛዕባ ምውግጋእ ክዛረብ ከለኹ ብዛዕባ ሓንቲ ጽገሬዳ እየ ክዛረብ ዝደሊ። ዕምባባ ጽገሬዳ እየ ክሓስብ ዝደሊ። እታ ደውፃኽዋ ናይ መወዳእታ ሲዲ ሕጂ ብቐረባ ድወፀት እንድሕር ርኢኹማ ከምዚ ኢለ ንሓንቲ ጽገሬዳ ስእሊ እንዳረኣኹ እየ ጽሒፈዮ። ኣብቲ ሽፋን እንታይ ጽሒፈ? ብርግጽ ክንጓዳዳእ ኢና፣ ብርግጽ ክንዋጋጋእ ኢና፣ ኣነ ግና መዲበ ኣለኹ ብል ክሪኦ ዘለኒ ነገር ግን ኣለኒ ኢለ ወሲነ ብኡ እየ ጽሒፈ። እንታይ ክርኢ? እዛ ጽገሬዳ እዚኣ ኣላ። ጽገሬዳ ክልተ ነገር ኣለዎ። እንታይ እንታይ ኣለዎ? እሾኽ ኣለዎ፣ ዕምባባ ግን ጽቡቕ ዕምባባ ግን ኣለዎ። ንበዓልቲ ቤተይ 12 ድዩ ወላ ገለ ሒዘ እንድሕር ኣምፅኤላ ዕምባባ፣ ጽገሬዳ ዕምባባ፣ እንታይ ኮንካ ደኣ እሾኽ ዘለዎ ኣምፂኻለይ ኣይትብለኒ እያ። ነየና እያ ትርኢ? ነቲ ጽቡቕ ዕምባባ እያ ትርኢ። ነዘን ኩለን ኣብ ርእሰን ዘለዋ ዕምባባ ኣልጊሰ ግና ነተን 12 እሾኽ ጥራይ ዘለዋ እንድሕር ሂበያ ግና፣ ዋ፣ ብርግጽ ንምንታይ እሾኽ ኣምፂኻለይ ክትብለኒ እያ። ነቲ እሾኽ ከይትርኢ ዝገብራ ዘሎ እንታይ እዩ? እቲ ጽቡቕ ቀይሕ ዕምባባ ከለዎስ ንዑ ኣይኮንኩን ዝርኢ ኢላ ስለ ዝወሰነት ከምቲ ዘለዎ ደስ ኢልዋ ትቕበሎ፣ ደስ ኢሉክን ትቕበሎ ማለት እዩ። ብሰሪ ኣዳም ኩላትና እሾኽ ኣሎና፣ እሾኽ ኣሎና። ሳላ ኢየሱስ ክርስቶስ ግና ዕምባባታት ድማ ኢና፣ ጽገሬዳ ኢና። ኣብ መሃልየ መሃልይ እውን ከምኡ ኢላ እኮ፣ ኣነ ናይ ሳሮን ጽገሬዳ እየ ኢላ። ብዛዕባ ጽገሬዳ ብዙሕ ግዜ ክምህር እዩ ደስ ዝብለኒ። ሓውኻ ምሳኻ ዘሎ፣ ሓውኻ ኣብቲ ሕብረት ዘሎ ምሳኻ፣ ሓፍትኺ ምሳኺ ዘላ ሕብረት ዘላ ብጎይታ የሱስ ክርስቶስ እንታይ እያ? ጽገሬዳ እያ። ብሰሪ ኣዳም ከኣ እንታይ ኣለዋ? እሾኽ ኣለዋ። ክትጎድኣኪ ድያ? ክትጎድኣኪ እያ። ክወግኣካ ድዩ? እዎ ክወግኣካ እዩ። ነየናይ ትርኢ ግን ወሳና እዩ። መን ምሃበ? ከምታ ኣብታ ሲዲ ጽሒፈያ ዘለኹ ንነብሰይ ክምህራ ዘለኹ እየ ኣብኣ ጽሒፈያ። ንዕድመይ ሙሉእ ክዝክራ ዝደሊ ነገር እየ ጽሒፈ። እንታይ? ድሕሪ ሕጂ ጽገሬዳ ኣሕዋተይ፣ ጽቡቕ ኣሕዋተይ ክርኢ። ክጎድኡኒ ድዮም? እዎ ክጎድኡኒ። ኣነ ኸ ክወግእ ድየ? እዎ ክወግእ እየ። ግና ጽገሬዳና ክንርአ ከመይ በረኸት እዩ። ምናልባት በዚ ሰዓት እዚ ተጎዲኡ ሰብ እንተሎ፣ ብሓቂ ጽገሬዳ ሓውኻ ክትርኢ ድማ ክትጉዳእ ከለኻ፣ እዚኣ ኩሉ ሳዕ ክብላ ትደሊ። ስለቲ ተጎዲእካዮ ዘለኻ፣ ስለቲ ዝጎድኣካ ድመስለካ ሓውኻ፣ ንዕኡ ስሊኡ እናጸለኻ፣ ስሊኡ እንዳባረኽካ ኣብ ቅድሚ ኣምላኽ እንድሕር ቀሪብካ እዩ እቲ ጽገሬዳ ሓውኻ ክትርኢ ትኽእል፣ እቲ ጽቡቕ ሓውኻ ክትርኢ ትኽእል። ስለዚ ኣብ ሕብረት ክትዓዩ ከለኹም ጽባቐ ኣሕዋትኩም ክትርእዩ ደስ ይብለኒ። ኣብዚ ካልኣይቲ ግና ካብቲ ምውግጋእ ጥራይ ዘይኮነስ ኣብ ኣገልግሎትና ከምቲ ዓንተ ወይ ኦርኬስትራ ዝረኣናዮ ዘይምውህሃድ ከይህሉ ክትጥንቀቕ ኣለካ። እዚ ዝብሎ ዘለኹ ብዛዕባ ናይ ባህሪ ገለ ዘይምውህሃድ ዘይኮነስ ኣብቲ ዕዮ፣ ኣብቲ መዝሙርና፣ እቲ ቫዮሊን ምስቲ ቪዮላ፣ እቲ ቪዮላ ምስቲ ቸሎ፣ እቲ ቸሎ ምስ ትራምፔት ከም ዝወሃሃድ ከም ዘሎ ኣብቲ ኦርኬስትራ ነንሕድና ድማ ነፍሲ ወከፍና ክንወሃሃድ፣ ድምፅናን ዜማናን ክወሃድ ጽቡቕ ኣገልግሎት ከነውፅእ ክንክእል ክንቀል ኣሎና። ሓንቲ ቫዮሊን ከተባላሽዋ ከም ትኽእል ሓደ ሰብ ምውሃድ ዘይብሉ ክኸውን ይኽእል እዩ። ስለዚ ድምፅና ከመይ እዩ ክትፍትሽ፣ ኣብኡ ክዕረ ዘለዎ ነገራት ከንዕሪ ይግባኣና፣ ምውሃድ ምእንቲ ክህልወና። ኣብኡ ካልእ ከይንወሃድ ዝገብረና ገለ ክንጥቅስ እሞ ክምለሶ እየ ናብዚ ሓሳብ። ናይ ብዝሒ ስለ ዝኾነ ምብኳር ክርከብ ይከኣል እዩ። ንኣብነት 20 ሰብ እንድሕር ኣሎ ኣብቲ ኳየር፣ ገለ ሰብ ድማ እንድሕር ድቃስ መጺዎ፣ ኣይ ድሓን ሎሚ ደኺሙኒ እንዲ ደሎ 19 ኣለዉ ኢሉ ከብኩር ይቐሎ። ብሓቂ ተመጺና ግና እዚ ትኽክል ኣገልግሎት ኣይኮነን። ኩልና ኣብቲ ቦታ ክንህሉ ኩሉ ሳዕ እዩ። ከምቲ ዓንተ ወይ ኤልሳእ ንገሓዚ ዝበሎ መዓንጣና ክንዕጠቕ ዘሎና፣ ሕቖኻ ተዓጠቕ ከም ዝበሎ ሕቖና ክንዕጠቕ ዝግባኣና። ምኽንያቱ ቀምሻ ደይ ሓንኪሉኒ ከም ዝብልዎ ከምኡ ዓይነት ዘይብቑዕ ምኽንያት ስለ ዘሎና ከይንበኩር ምእንቲ። ጽባሕ ሰንበት ክትሰብኽ ኢኻ ተባሂለ ስቕ ኢለ ዶ ተርፍ እየ ኣብ ቤተ ክርስቲያን? ደው ኢለ ሲ ሕዝዎ ዶ እብል እየ? ኣይብልን እየ። ብጣዕሚ ልዕሊ ዓቕመይ ዝኾነ ነገር እንተ ደኣ ኣጋጢሙ ምንም ስለ ዘይክእል ክገብሮ ዝኽእል ነገር ስለ ዘየለ እወ ሕዙለይ ይብል ይኸውን። ኣይ ድቃስ መጺእኒ ኣሎ ሎምስ ቁሩብ እዛ ርእሰይሲ ጽቡቕ ኣይትስማዕንን ኢለ ግን ክበኩር ኣይክእልን እየ። ምኽንያቱ ስብከት ተዋሂቡኒ ኣሎ። መንፈሳዊ ህይወተይ እውን ሎምሲ ጽቡቕ ኣይጽልን እየ ዘለኹ ክተርፍ ኣይብልን እየ። እንታይ ደኣ ከይደ ኣዕርየዮ እቲ ክዕረ ዘሎ መድሃኒት ክውሰድ ዘሎ እንድሕር ኮይኑ መድሃኒት ወሲደ ወይ ጸልየ እየ ድኸይድ። ልክዕ ከምኡ እዚኣ ክትሕዝዋ እደሊ ኣለኹ። ምኽንያቱ ከምዚ ካልእ ሰብ ክገብሮ እኽእል እንድዩ በዓል እከለ ኣለዉ እንድዮም ኢልካ ክትበኩር ቀሊል ብሕብረት ከተገልግል ከለኻ ናይ ሕብረት ብምዃኑ ሲ ደሓን ኣለዉ ኢልካ ሸለል ክትብል ብዘይከውን ቀሊል ምኽንያት ጽቡቕ ኣይትስማዕንን መንፈሳዊ ህይወተይ ሓደ ርእሰይ ጽቡቕ ኣይስማዓና ደኺሙኒ ኣሎ። እዚታት ኩሉ መፍትሒ ኣዕሪኻ ኢኻ ኩሉ ሳዕ ክትርከብ ዘለካ። ብኩራት ነብዝሕ ሰባት ክንከውን ኣይግባኣናን። ምስኡ እዛ ደገፍገፍ እትብል ሓሳብ ክትንክፋ ደስ ይብለኒ። ኣብ ናይ ሕብረት ክትከውን ከለኻ ንስኻ ኣይመለኽካዮን፣ ንስኻ ኣይፈለጥካዮን፣ ግና ከም ደሓን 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 እከለ ኣሎ እከለ ክኣቱ እሞ ኣብኣ ክመርሓና ከሎ ከም ናቱ ክገብር እየ ኢልካ ብደገፍገፍ ከተገልግል ይገብረካ። ኣብቶም ዓንተቦይ ዝነበሩ ኦርኬስትራ እሞ ንመለስ። ደሓን በዓል እከለ ምስ በሉ እየ ዝኣቱ ዝብል ህልዎም ዝኸውን ብጭራሽ። ምኽንያቱ ኩሎም ነታ ተዋሂባቶም ዘላ ብኹላ ክፈልጥዋ ኣለዎም። ክደግማ እየ ዝብላ ዘለኹ። ክመልክዎ ኣለዎም። ብኻልእ ሰብ ኣይኮኑን ዝድገፉ። ኣብ ናይ ሕብረት ኣገልግሎት እንዲና ንዛረብ ዘለና ንበል ኣብ መዝሙር ብሓንሳብ ወፂኻ ኣለኻ። ከደገልግል ከለዉ መዘምራን ክትሪኦም ከለኻ ኣለዉ ገሊኦም ልክዕ በቃ ብሕልፊታ መዝሙር ምእታው ኣብታ ትእቶ ንኽኣትዉ ገሊኦም ድብዕ ትብዕ ኢሎም እትው ድብሉ ኣለዉ። እቶም ካልኦት ድማ ኣብታ መጀመርያ ይኣትዉን እዮም። ልክዕ ኣስዒቦም ይኣትዉ። እዚ ኣብቲ ናይ ልምምድ ግዜ ድሓን ኢሎም ሙሉእ ብሙሉእ ስለ ዘይተለማመዱ እዩ ደገፍገፍ ዝመጽእ ዘሎ። እንታይ ኣምጽኦ እዚ? ጎይታ እንዲና ከነገልግል ህያብና እንተ ደኣ ኮይኑ እንታይ ድብል ዘለኹ? ብርግጽ ክንክእሎ ክንመልኮ እንዲ ዝግብኣና። እቲ ዝበለጸ ኣገልግሎት እንዲና ከነገልግል። ንምሳሌ ኣነ እቲ መዝሙር ክዝምሮ ዘለና ናይ ባዕለይ መዝሙር ዘምር ተተባሂለ ሲ ወፂኤስ ክዝምር ክኽእል ኢኹም ትጽበዩኒ? ክኽእል ኣለኒ። ልክዕ ከምቲ ሓደ ዘማራይ ነቲ ናቱ መዝሙር ክፈልጦ ዘለዎ እንዝምሮ መዛሙር ክንድኡ ክንፈልጦ ኣሎና። ኣብታ ትእትዋ ክትኣቱ እቲ ቃላቱ ክንፈልጦ ክንመልኮ ክንክእል ኣሎና። መብዛሕትኡ ኳየር ናትኩም እውን ከምኡ ይመስለኒ። እቲ ክጽናዕ ዘለዎ ይወሃበኩም እዩ። ደይሂብ ኳየር ተደኣ ኣሎ፣ ክህብ ኣሎ። ንድሕር ዘይትህቡ ኮይንኩም ሃቡ። ጽባሕ ሰንበት እንዝምራ እዚኣን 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 መዝሙር እየን ኣጽንዕወን ይበሃል። እቲ ዓንተ ወይ ልምምድ ግዜ እንብሎ ነበርና ሽዑ ክመጽእ ከሎ ምእንቲ ደገፍገፍ ከይከውን ተዳሊኻ ብዛዕባኡ ኣጽኒዕካ ንዑ ብቑዕ በቃ ስጋዕ ዝኽእላስ ተዳልየ ኣለኹ ኢልካ ኢኻ ክትመጽእ ዘለካ ኣብቲ ልምምድ ግዜ። ኣይትሓዝለይ እምበር ብሕልፊ ገሌና ከይተዳለና ኢና ንመጽእ፣ ግዜ ይንህቦን ኢና። ምስ መጻና ኸዓ ካብ ልብና ይኮንና ንዝምር። ብገለ ሰባት ምኽንያት ተተደጋጊሙ ኣብ ልምምድ ድውዕል ኳየር ኣሎ። ካልኦት ኮ ክኢሎም ኣለዉ፣ እቶም ገሊኦም ግን ኣይከኣልዎን። ሓወይ ሓፍተይ፣ እንድሕር ከምዚ ኣለኺ፣ እንድሕር ከምዚ ኣለኻ ሓደራ ክብለካ ደለኹ። ነኖ ቀይር ኣገልግሎትካ እንድዩ። ግዜ ሃቦ፣ ኮፍ የሉ፣ ተዳሊኻ ምጻእ። ኣብቲ ግዜ ልምምድ ድማ ብኽእል ብሓቂ ከኣሎ ምለኮ። እቲ ክትገብሮ ትኽእል ኩሉ ግበር። ብደገፍገፍ ዝስራሕ ኣይኮነን። ካልእ ክንሪኦ ደሊ ግና ኣብቲ ዓንተ ወይ ድበልኳ ናይ ሕብረት እንተ ደኣ ኮይኑ መራሒ ክህሉ ኣለዎ። ብሕብረት እንተ ደኣ ኮይኑ እቶም ዓንተ ወይ ኦርኬስትራ ድበልናዮም ናይ ባዕሎም ድማ ሕጊ ክህልዎም ኣሎ። ስለዚ ሕጊ ክኽበር ኣለዎ፣ መራሒ ከዓ ክኽበር ኣለዎ። ሕጊ ኣለኩም ዶ ናይ ኳየር? ኳየር እንታይ እንታይን ሕጊ ክህልዎ ኣለዎ? ምክንያቱ ብሓንሳብ ኮይንካ ክትዓይ ከለኻ መን እዩ መዝሙር ዝመርጽ? ሕጊ እዩ እዚ። ሰዓት ክንደይ ኢና ንራከብ? እንድሕር በቲ ሰዓት ዘይተረኽበ ሰብ እንድሕር ቦኺሩ ወይ እንድሕር ዶንጊ እንታይ ይግበር? ሕጊ ክህልዎ ኣለዎ። ምክንያቱ ገሊኡ ብድለየ ሰዓት ዝመጽእ ንኩልኻ ይጸብየካ። ገሊኡ ኣብቲ ዝበልካዮ መዓልቲ የለን፣ ኣብ ኣገልግሎት ጥራይ ድመጽእ ኣሎ። እንታይ እዩ ሕጊ ዘሎ ብዛዕባ ምብኳር? እንታይ ሕጊ ኣሎ ብዛዕባ ወይ ምድንጓይ? እንታይ ሕጊ ኣለኩም ብዛዕባ ክዳን? እንታይ ሕጊ ኣለኩም ብዛዕባ መን ሙዚቃ ይጻወት? ብዙሕ እዚታት ብጣዕሚ ብጣዕሚ ሓንሳብ ክጋጭወካ ክእል። ምክንያቱ ሓደ ሰብ ሎሚ እዚኣ ኢና ንዝምር ይብል፣ ኖ፣ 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 እዚኣ ኣይከኣልናያን፣ እዚኣ ትኹን ይብለካ። እቲ ሓደ ሎሚ ከምዚ ዓይነት ክዳን ተኸዲንና ኢና ንመጽእ፣ ከምዚ ዓይነት ክንክደን የደሊ ይብል። እቲ ሓደ ኸ ኖ፣ ኖ፣ እቲ ሓደ ዓይነት ከምዚ ዓይነት ኢና ዩኒፎርም ንገብር። ሕጊ እንተሎ ግና ደጋጩ ነገር የብልካን። እቲ ኣባና ብዙሕ ዘጋጭወና መምርሒ ስለ ዘይብልና እዩ። ኣብ ሕብረት ክትኮን ከለኻ መምርሒ ጥራይ ግን ኣይኮነን፣ መራሒ ከዓ ክህሉ ኣሎ። እቲ መራሒ ድማ ናይ ሓቂ ንኹሉ ማዕረ ዝርኢ፣ ፍቕሪ ዘለዎ፣ ሓልዮት ዘለዎ ክነሱስ ሓቂ ከዓ ድዛረብ ክኸውን ኣሎ። ንስተጋግየ ንስኻ ተጋጊኻ ኢሉ ከቃንዕ ክኽእል ኣሎ። ሕጊ ክፈርስ ከሎ ኖ ሕጊ ነፍርስ ኣለና፣ ሕግና ከምዚ እዩ ዝብል ክብል ዝኽእል ሰብ ክኸውን ኣሎ። በቲ ሕጊ ንሱ ተቐይዱስ ሕጊ ዘኽብር ሰብ ክኸውን ኣሎ። ገለ ዘይለምዱ ሰባት እንድሕር ዘይከኣልዎ ሰባት ኣለዉ። ንስኻ ሓወይ ኣይከኣልካያን መስለኒ፣ ኣብዚኣ ከምዚኣ ግበራ። ምክንያቱ ንኩሎም ግዜኦም ካብ ደጥፋኣሎም ንሱ ምዃኑ ይፍለጥ። ምክንያቱ ኣብዚ ቦታ እንተ ደኣ ኢለ ከይሕዙኒ ከይርድኦም ይኽእል እዩ። መን እዩ ኦፍኪ እንድሕር ወፅእ ኣሎ፣ ንስኻ ኦፍኪ ትወፅእ ኣለኻ ክብል ክኽእል ኣሎ። ኣብዚኣ ከምዚኣ ዕሪ፣ ኣብዚኣ ከምዚኣ ኣመሓይሽ እናበለ ከመሓይሾ ክኽእል ኣለዎ። ስለዚ ነቲ ብፅቡቕ ኣንደበት በቲ ፅቡቕ ኣባህላ ንሰባት እንዳኣረመ እዩ ናብ ፅቡቕ ደረጃ ከብፅሖ እቲ ኳየር ናብ ዝለዓለ ደረጃ ከብፅሖ ዝግባእ። ስለዚ እንታይ ኢልና ኣለና? ክንዋጋጋ ኢና፣ ሕብረት ግን ይሃልወና፣ ጽቡቕ ምውሃድ ይሃልወና፣ ብመንፈሳዊን ብኣዘማምራን ብሓሳብን ብኹሉ ጽቡቕ ክንወሃሃድ፣ ከምቲ ክዳንና ሓደ ዝኾነ ከምኡ ናይ ልብና ሓድነት ክህልወና፣ ከምቲ ተባሂሉ ዘሎ ድማ ገሊና ክንበኩር ገሊና ክንድንጉ ዘይኮነስ ንእግዚኣብሔር ኢልና ኢና ነገልግል፣ ብሰዓትና ንርከብ፣ ዘይንበኩር እሙናት ሰባት ክንከውን። እንተዘይኮይኑ እንድሕር ከምኡ ደይንገብር ኮይንና ነቲ ኣገልግሎት ንኻልእ ሰብ ንሃቦ። ምስኡ መሊኽናዮ፣ ክኢልናዮ፣ እቲ ንገብሮ ዘሎና ሲ ክኢልናዮ። ብደገፍገፍ ዘይኮነስ ባዕለይ እንተ ድዝምሮ፣ በይነይ እንተ ድዝምሮስ እኽእላ ድየ እንብሎ። መዓስ ይእቶ፣ እንታይ ትገብር፣ ከመይ ትዝምር ዝፍለጥ ነገር ክኸውን። ኣብ ልዕሊኡ ድማ ሕግን መራሕን እነኽብር ክንከውን ከም ዝግባአና ኣብ ናይ ሕብረት ብዛዕባ እዚ ኢና ክንዛረብ።